بسم الله الرحمن الرحيم. إن الحمد لله نحمده ونستغفره ونستعينه ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، بعثه الله رحمة للعالمين هاديا ومبشرا ونذيرا، بلغ الرسالة وأدى الأمانة ونصح الأمة، فجزاه الله خير ما جزى نبيا من أنبيائه، صلوات الله وسلامه عليه وعلى جميع الأنبياء والمرسلين وعلى صحابته وآل بيته وعلى من أحبهم إلى يوم الدين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. يقول الله سبحانه وتعالى في كتابه العزيز: شهر رمضان الذي أنزل فيه القرآن هدى للناس وبينات من الهدى والفرقان، فمن شهد منكم الشهر فليصمه، ومن كان مريضا أو على سفر فعدة من أيام أخر، يريد الله بكم اليسر ولا يريد بكم العسر، ولتكملوا العدة ولتكبروا الله على ما هداكم ولعلكم تشكرون. وإذا سألك عبادي عني فإني قريب أجيب دعوة الداع إذا دعان، فليستجيبوا لي وليؤمنوا بي لعلهم يرشدون. እምበኣርከስ ክቡራት ኣሕዋት፣ ክቡራት ኣሓት፣ ኩላትና ከም ንፈልጦ ማለት እዩ፣ ብጣዕሚ ክቡር ዝኾነ ንጽበዮ ዘለና ጋሻ፣ እሱ ኸኣ ወርሒ ረመዳን ማለት እዩ። ኣላህ ስብሓን ወተዓላ ኣብዚ ኣያ እዚ ኣብ ሱረት ኣልበቀራ ኣያ 185 ብዛዕባ ረመዳን ክገልጸልና ከሎ፣ شهر رمضان الذي أنزل فيه القرآن هدى للناس وبينات من الهدى والفرقان። ብዛዕባ ረመዳን ክገልጸልና ከሎ፣ እዚ ረመዳን እዚ ኸኣ ወርሒ ቁርኣን ዝወረደሉ ቁርኣን ማለት እዩ። ናይ ቁርኣን ወርሒ ክበሃል ይኽእል እዩ። እዚ ረመዳን እዚ ከመይ ጌርና ኢና ክንቅበሎ? ኣብ መጀመርታ ክፋል፣ ቀዳመይቲ ክፋል ማለት እዩ፣ ብዛዕባ كيف نستعد لرمضان كما ينبغي፣ ከመይ ጌርና ኢና፣ ብኸመይ መንገዲ ጌርና ኢና ንረመዳን ክንዘጋጀወሉ ዘለና፣ ከመይ ጌርና ኢና ክንቅበሎ ከም ዘለና ንረመዳን ትብል ኣርእስቲ ሒዝና ብዛዕባኡ ክንዛረብ ኢና ማለት እዩ። ብዛዕባ ረመዳን ዘይኮነ፣ ብዛዕባ ንረመዳን ከመይ ጌርና ክንቅበሎ ከም ዘለና፣ እንታይ እንታይ የድልየና ንረመዳን ክንቅበልሲ፣ ብዝበለጸ መንገዲ ጌርና ንኽንጥቀመሉስ እንታይ እንተገበርና እዩ ዝሓሸ ዝብል ሕቶ ማለት እዩ። ጠብዓን እዚ ክንብል ከለና ማለት እዩ፣ ከመይ ጌርና ኢና ንረመዳን ክንቅበሎ ከም ዘለና፣ ተፈላለየ ነገራት ክነልዕለሉ ንኽእል ኢና። ላኪን ኩሉ ዋሕድ ካበይ ጀሚሩ ማለት እዩ፣ ኩሉ ዋሕድ ምስ ነብሱ ኮፍ ኢሉ፣ ጸጥታ ዘለዎ፣ ምስ ሓንጎሉን ምስ ነብሱን ምስ ሩሑን ምስ ቀልቡን ክዘራረብ ወይ ድማ ክመራመር እዩ ዘለዎ ማለት እዩ። ለኣኑ ዳርጋ ናይ ኩሉ ነናይ ውልቀ ረመዳን ማለት እዩ። ለኣኑ ኣላህ ስብሓን ወተዓላ ሓታ ኣብቲ ኣጅሪ ክህበና እንከሎ፣ ያዕኒ፣ እቲ ካልእ ኣጅርታት ዋግኡ ነጊሩና ረብል ዓለሚን። ንኣብነት ሓንቲ ሓሰና ብ10፣ ሓንቲ ዝገበራ ኸይራ 10 ሓሰና ሙምኪን ትኸውን። ተፈላለየ ኣጅሪ ከም ዘለዎ ነጊሩና ረብል ዓለሚን። ኢላ ሶም ኢሉ ኩሉ፣ ያዕኒ፣ እብኒ ኣደም ዓመል ናሃቱ እንታይ ሽሙ እዩ፣ ግን ኢላ ሶም ፈኢነሁ ሊ ኢሉ ረብል ዓለሚን። ጾም፣ ብዛት ጾም ረመዳን ማለት እዩ፣ ንዓ እዩ፣ ወኣና ኣጅዚ ብህ። ብጀካ ረቢ ኩሉ ዋሕድ ንኣብነት ረመዳን ምሉእ ጸይሙ ናይ ተፈላለየ ሰብ ኣጅሪ ኩሉ ዋሕድ ነናይ ውልቀ ተፈላለየ እዩ። ለኣኑ ብጀካ ረቢ ዝፈልጦ የለን ማለት እዩ። እዚ ጾም ማለት ሓደ ካብቲ ኣወለን ምሽጥራዊ እዩ ወዕላዊ እዩ። ኣነ ጾይምካ ምዃንካ ብጀካ ረቢ ዝፈልጥ ሰብ የለን ማለት እዩ። ተሓቢእኻ ክትሰቲ ትኽእል፣ ተሓቢእኻ ክትበልዕ ትኽእል፣ ብዙሕ ነገር ክትገብር ትኽእል ማለት እዩ። ወፍዕለን ኣለዉ ሰባት ከምኡ ጾይምና ኢሎም ከይጾሙ ንሰብ ዝቕሽሹ፣ ላኪን ነብሶም እዮም ዝቕሽሹ ማለት እዮም። ምስ ሰብ ግን ከምስሉ ግን ከም ጸወምቲ ኮይኖም ይቐርቡ ማለት እዮም። ወሊዛሊክ እዚ ጾም እዚ ብጀካ ረቢ ካልእ ዝፈልጦ የለን። ወፍዕለን ከኣ እቲ እስትዕዳድ ንዕኡ ዘድልዮ፣ ንኣብነት እቲ ናይ ዓመት ሙሉእ ዝገብሮ ነበረ ኣብኡ ከንጸባርቕ፣ ኣብ ረመዳን ከኣ ብዝበለጸ የንጸባርቕ ማለት እዩ። ላኪን ቀንዲ ሓደ ሰብ እንታይ እዩ ረመዳን ንዓይ፣ ከመይ እዩ ዝኸውን ዘሎ፣ ከመይ ገይረ ክጥቀመሉ፣ እንታይ፣ ያዕኒ፣ እዚ ወርሒ እዚ ክንደይ ኣጅሪ ዘለዎ ወርሒ፣ ክንደይ ነገራት ዘጠቓለለ ወርሒ ሲ ብኸመይ ገይረ ኣነስ ክጥቀመሉ ይኽእል ኢሉ ኩላትና ኮፍ ኢልና ምስ ነብስና ኢና ክንሓስብ ዘለና ማለት እዩ። ወኩሉ ዋሕድ ከኣኒ ኣብ ምንታይ ከም ዘጥፍኦ ረመዳን ግዚኡ፣ ኣብ ምንታይ ከም ዝጥቀመሉ ረመዳን ከኣ ኣይጠፍኦን እዩ ማለት እዩ። ወሊዛሊክ፣ ያዕኒ፣ ተሕታጅ እንታይ የድልየና ማለት እዩ? ምስ ነብስና ምትሕስሳብ እዩ ዘድልየና ማለት እዩ። ናይ ዝሓለፈ ዓመታት ሮሞዳናት ከመይ ኣሕሊፍናዮ፣ ከመይ እየ ዝደልዮ ሕጂ ኸ ሎሚ ዓመት ዝመጽእ ዘሎ ሮሞዳን ኢልና እውን ኩላትና ክንሓስብ ይግበአና ማለት እዩ። ለኣኑ እዚ ሓደ ካብቲ ዓቢ ዕድል ረብል ዓለሚን ዝሃበና፣ ብዙሕ ኣጅር ንሓፍሰሉ፣ ብዙሕ ተውባ ንገብረሉ፣ ናብ ረቢ ንምለሰሉ፣ ዕትቅ ካብ ናር ካብ ጀሃነም ንወፃሉ ዕድል ስለ ዝኾነ፣ ከመይ ጌርና ሮሞዳን እዘን 30 መዓልቲ እዚአን ወይ 29 መዓልቲ እዚአን ብኸመይ መንገዲ ጌርና ኢና ክነሕልፈን ዘለና ክንመራመር ኣለና ማለት እዩ። ሮሞዳን ጥራይ ክንብል እንከለና ንባዕልና ብሂወትና ክንደይ ዚክራያት ኢና ዝዝከረና ማለት እዩ። ሮሞዳን ቆልዑት ከለና ከመይ ንፀውም ነርና፣ እንታይ ንሕልፍ ነርና፣ ክንደይ ዚክራያት ገዲፉልና፣ ዓበይቲ ኮይንና፣ ምሳና ዝነበሩ ኣሕዋትና ዝፀሙ ዝነበሩ ሕጂ ትሕቲ መሬት ሰፊሮም። ስብሓንላህ፣ ያዕኒ ሮሞዳን፣ ስፔሻሊ ነስላማይ ሮሞዳን ማለት ዓቢ ነገር እዩ ወብዙሕ ነገር ዘጠቓለለ እዩ። ያዕኒ ነስኣል ላህ ስብሓነ ወተዓላ ኣን ዩበሊቀና። ኣላሁመ ኣሚን። ጠብዓን ሮሞዳን ብሕልፊ ከዓኒ እቲ ካልእ ዓመት፣ ኣብ ካልእ ዓመት ሙሉእ ዓመት 11 ወርሒ ማለት እዩ። እቲ ኣዕማል ናህና ንኣብነት ሓንቲ ሓሰና ዝገበርካያ ሓሰና ወይ ሰይኣ፣ ሓንቲ ሰይኣ ትቁፀረልካ፣ ኣብ ሮሞዳን ግን ኩሉ ዕፅፊ ዕፅፊ እዩ ዝኸውን። እቲ ኣጅሪ፣ እቲ ፅቡቕ ስራሕን ዕፅፊ ዕፅፊ ይኸውን። እቲ ሕማቕ ስራሕ ንገብሮ ኣብ ሮሞዳን ከዓ በርዱ ዕፅፊ እዩ ዝኸውን። ንምንታይ? እዚ ሻህር ልፈዲል ኣብዚ ወርሒ እዚ ክንጋገየሉ ዘይግበኣና ወርሒ ማለት እዩ። ደቂ ሰባት እንዲና፣ ተጋገይቲ እንዲና፣ ላኪን ኣብዚ ወርሒ እዚ ኩሎም ሸያጢን ዝእሰሩሉ ማለት እዮም። ያዕኒ ወዲ ሰብ ምስ ነብሱ ዝተርፈሉ ማለት እዩ። ስለዚ ሸይጣን ኣሎ እዩ፣ ሸይጣን ወስዊሲልኒ ኢልና ደይንመኽንየሉ ወርሒ እዩ ማለት እዩ። እቲ ካልእ ኣዋርሕ ከምኡ ክኸውን ከሎ፣ ወርሒ ሮሞዳን ግን ረብል ዓለሚን ኩሎም ሸያጢን ይእሰሩ፣ ናይ ጀሃነም ማዕጾ ይዕጾ፣ ናይ ጀነት በሪ ይኽፈት ማለት እዩ። ኩሉ ኣብዋብ ይኽፈት። ስለዚ ንኸይሪ ንሓፍሰሉ ወርሒ እዩ ማለት እዩ። ስለዚ ሓደ እስላማይ ከመይ ገይሩ እዩ ሮሞዳን ክቕበሎ ዘለዎ? ኩላትና ማለት እዩ፣ ካባይ ጀሚሩ ማለት እዩ። ቀዳምነት እስትዕዳድ ነፍሲ ወልዓመሊ ሊሃዘ ሻህር፣ እቲ ምዝግጃውሲ ነፍስየን ክንቅበሎ ኣለና፣ ወዓመልየን ከዓ ተግባራዊ ከዓኒ። ኣብነት ሕጂ ሓደ ካብቲ ዝንጅምረሉ እንታይ እዩ? ዱዓ ክንገብር ኣለና ማለት እዩ። ጋና ሮሞዳን ከይኣተወ ከሎ እንታይ ንብል ማለት እዩ? ከምቲ ረሱል ሰለላሁ ዐለይሂ ወሰለም ዝበሎ፣ ኣድዕያ ኣላሁመ በልግና ረመዳን ኢልና ዱዓ ንገብር ምሽ? ከምኡ ከዓ ኣላሁመ ሰልምኒ ኢላ ረመዳን ወሰልም ሊ ረመዳን ወተሰለምሁ ምኒ ሙተቀበለን ኢሉ ረሱል ሰለላሁ ዐለይሂ ወሰለም ይገብር ነይሩ። ረመዳን ንዓይ ኣላሁመ ሰልምኒ ኢላ ረመዳን፣ ናብ ረመዳን ኣብፅሓኒ፣ ረመዳን ከዓ ንዓይ ኣብፅሓዮ፣ እቲ ናይ ረመዳን ዝገበርክዎ ከዓ ባዕልኻ ተቐበለኒ፣ ወተሰለምሁ ምኒ ሙተቀበለን፣ ቅቡል ጌርካ ከዓ እቲ ዝገበርክዎ ጾም ድዩ፣ ዘካት ድዩ፣ ሰደቃ ድዩ፣ ቅራኣቱል ቁርኣን ድዩ፣ ጥዑም ቃል ምዝራብ ድዩ፣ ኩሉ ኸይሪ ዝግበር ኣብ ረመዳን ማለት እዩ። ያ ረቢ ተቐበለኒ ማለት እዩ። እዚ ሓደ ካብቲ እስትዕዳድ ክንገብር፣ ዱዓ ክንገብር ኣለና። ፍዕለን ረብል ዓለሚን ኣብዚ ወርሒ እዚ ተውፊቅ ክበና፣ ለኣኑ ረቢ ዝወፈቆ ዳ እምበር ኩሉ ይኮነን ዝረኽቦ ማለት እዩ። ስለዚ ናይ ግድን ንያና ክጥቆ ኣለዎ ማለት እዩ። ካብ መጀመርታና ንያ ክንገብር ኣለና። እዚ ንያ እዚ ከዓኒ፣ في صحيح مسلم عن أبي هريرة رضي الله عنه في الحديث القدسي እንታይ ኢሉ ኣላህ ስብሓነ ወተዓላ፣ إذا تحدث عبدي بأن يعمل حسنة فأنا أكتبها له حسنة። ረብል ዓለሚን ሓዲስ ቁድሲ እንታይ ኢሉ? ቃላት ረብል ዓለሚን ዝበሎ على لسان الرسول صلى الله عليه وسلم እንታይ ኢሉ? እንድሕር ሓደ ናተይ ባርያ ኣጅሪ ክገብር እየ ኢሉ ንያ እንድሕር ገይሩ ሲ ረቢ ኣጅሪ ኢሉ ይፅሕፈሉ ማለት እዩ። ንኣብነት ክስደቅ እየ ኢሉ ንያ እንድሕር ገይሩ ኣጅሪ ይቆፅረሉ ረብል ዓለሚን። ያዕኒ ከሪም ዝኾነ ጎይታ እዩ ዘለና ማለት እዩ። ስለዚ ኣብዚ ወርሒ እዚ ከዓ እንታይ ንያታት የድልየና? ንኣብነት ቁርኣን ኸትሚ ክንገብር፣ ምስቲ ተደቡር፣ ብዙሕ ነገር ክንመሃር ብዛዕባ ዲንና ኣብዚ ወርሒ እዚ ክንጥቀመሉ ክንፅዕር ኣለና ማለት እዩ። ለኣኑ እቲ ተዓሉም ልዕልሚ ንባዕሉ ዓቢ ኣጅሪ እዩ ማለት እዩ። ምስኡ ከዓ ንየት ተውበ ሳድቀ ምን ጀሚዕ ذኑብ ኣሳሊፋ ንያ ክንገብር ኣለና። እቲ ዘንቢ ዝገበርናዮ ሙሉእ ዓመት ማለት እዩ፣ 11 ወርሒ ኩሉ ተውባ ክንገብር ኣለና ማለት እዩ። ረቢ ይቐፍረልና፣ ረቢ ይርሓመና። ብዙሕ ጌጋታት ኢና ጌርና፣ ጠብዓን ብዙሕ ጌጋታት ኢና ንገብር ከም ደቂ ሰባት መጠን። ኩላትና ካባይ ጀሚሩ ንያ ክንገብር ኣለና። ያ ኣላህ ቀፍረለይ፣ ተጋግየ እየ፣ ዓፉ በለኒ። ተውባ ነሱሓ ማለት እዩ። ተውባ ነሱሓ ያዕኒ ናብ ረቢ ከም ዝምለስ ንያ ይገብር ማለት እዩ። ተውባ ይገብር። ስለዚ እዚ ሓደ ካብቲ ክንዘጋጀወሉ ዘለና ንረመዳን እዚ ሓደ ካብኡ ማለት እዩ። ቀጺሉ ከዓ نية أن يكون هذا الشهر بداية انطلاق للخير والعمل الصالح وإلى الأبد بإذن الله። ሕጂ ንኣብነት ኣብዚ ወርሒ እዚ ንብዙሕ ኸይሪ ነገር፣ ንብዙሕ ሰላሕ፣ ያዕኒ ንተውባ፣ ንዓመል ሳልሕ፣ ንሕማቕ ዝገብሮ ዝነበረ ንክገድፍ ተውባ ንያ ገይሩ፣ እዚ እንጥላቅ ማለት ሲ ሓድሽ መንገዲ ወይ ድማ ሓድሽ እንጥላቃ። እንጥላቃ እንታይ ይበሃል? ከምዚ ንያ ወይ ከዓ ተበግሶ ማለት እዩ። ዓፍወን፣ ተበግሶ፣ ክትብገስ ከም ዘለካ። ያዕኒ ተንጠለቅ፣ ተበጊስካ ክኸይድ ኢልካ ትጓዓዝ። ንኣብነት እንጠለቅ ይበሃል፣ ከይዱ፣ እንጠለቅ ከይዱ፣ ተበጊሱ፣ ተላዒሉ። ስለዚ ነዚ ወርሒ እዚ ከዓ ንከምኡ ክኸውን፣ ነዚ ኣብ ወርሒ ጥራይ ዘይኮነ ጸይሙ ተኣሽሙ ክገድፎ ሲ ድሕሪኡ ናብቲ ዝነበሮ ክምለስ፣ እንታይ ደኣ ንኩሉ ግዜ ማለት እዩ፣ ስጋብ ዝመውት ንክቕጽሎ ማለት እዩ። ነስኣል ኣላህ ስብሓነ ወተዓላ ካብቶም ተወበቲ ተመለስቲ ናብ ረቢ ይግበረና። اللهم آمين። ቀጺሉ ከዓኒ نية كسب أكبر قدر ممكن من حسنات في هذا الشهر ففيه تتضاعف الأجور والثواب። ኣብዚ ወርሒ እዚ ከዓ ብዝተኻእለ መጠን ብዙሕ ኣጅሪ ንክኸስብ ማለት እዩ። ከምዚ ናይ ዓመት ውፅኢት ትኸስበሉ ነገር ማለት እዩ። ከምኡ ክኸውን ኣለዎ ማለት እዩ። ኣብዛ ወርሒ እዚኣ ያዕኒ ካልእ ይትረፍ ለይለቱል ቀድር ዘለዋ ማለት እዩ። ለይለቱል ቀድር ማለት ሓንቲ ወርሒ፣ ሓንቲ ለይቲ ክንዲ 83 ዓመት ትቁፀር ለይቲ ዘላታ ወርሒ ማለት እያ። ስለዚ ብተኻእለ መጠን ብዙሕ ኣጅሪ ክንከስበላ፣ ምክንያቱ እዚ ኣጅሪ እዚ ከዓ ረብል ዓለሚን ከዓ ሙዳዓፍ ይገብሮ ማለት እዩ። ዕፅፍ ዕፅፍ ፅፍፅፍ ኢሉ እዩ ዝፀንሓና የውመል ቅያማ ረብል ዓለሚን ተቐቢልዎ ማለት እዩ ብኢዝኒሂ ተዓላ። ስለዚ እዚ ክኸውን ኣለዎ ማለት እዩ። نية تصحيح السلوك والخلق والمعاملة الحسنة لجميع الناس። ጠባይና ክነመሓይሽ፣ ሙዓመላና ምስ ሰብ ክነመሓይሽ ከዓ ንያ ክንገብር ኣለና ማለት እዩ። ስለዚ ሓደ ካብቲ እንጢላቃ ክኸውን ዝግብኦ ማለት እዩ። እዚ ጠባይና፣ ብሕልፊ ጠባይና ከዓ ረመዳንን ሕማቕ ጠባይን ኣይከይድን እዩ ማለት እዩ። نية العمل لهذا الدين ونشره بين الناس مستغلا روحانية هذا الشهر። ኣብዚ ወርሒ እዚ ከዓ ጠብዓን ንያ ክንገብር ኣለና፣ ዲንና ክነስፋሕፍሕ፣ ሰብ ዘይፈለጦ ክነፍልጥ። ምክንያቱ ኣብዚ ወርሒ እዚ እቲ ረውሓንያ፣ እቲ ናይ ረብል ዓለሚን ምስ ረመዳን ዝወርድ ነገር ኣሎ። ስብሓንላህ፣ ረመዳን ክኣቱ ከሎ ናይ ባዕሉ ረብል ዓለሚን ብዙሕ ኣብዋብ ልኸይር ይኸፍቶ ማለት እዩ። ኣብዋብ ራሕማ፣ ያዕኒ ኣብዋብ ብዙሕ ነገር ስለ ዝመፅእ ክንጥቀመሉ ንፍትን ማለት እዩ። ከምኡ ከዓ ንያ ክንገብር ዘለና وضع برنامج مليء بالعبادة والطاعة والجدية بالالتزام به። ስለዚ ኣብዚ ወርሒ እዚ ከዓ ፕሮግራም ነውፅእ ማለት እዩ። እንታይ እንታይ ኢና ክንገብር፣ ከመይ ኢና ክንገብር? ንኣብነት ንሕና ሕጂ ስራሕ ንሰርሕ፣ እንደገና ኣብ ገዛ መፂኻ ትሰርሕ፣ ያዕኒ ብዙሕ ኩላትና ሲ ብዙሕ መሻቅል እዩ ዘለና ማለት እዩ። ስለዚ ከመይ ጌርና ኢና እዚ ፕሮግራም እዚ ምስቲ ናህና ዒባዳ ኣብዚ ወርሒ እዚ ሲ እንታይ ኢና ክንገብር ዝግብኣና? ሃል ንኣብነት ሕጂ ወርሒ ረመዳን መፂኡ ኢልና ክንጓየ ናብ ሹቓት ኣስቤዛ ክንመልእ ገዛውትና፣ ወከኢኑ መጃዓ ነይሩ ወይ ከኢኑ ጥሜት ወዲእና 11 ወርሒ በሊዕና ከም ዘይንፈልጥ ዲና ክንጓየ ዘለና? ወላስ ንኣብነት ደቂ ኣንስትዮ እውን ቴሌፎን እንዳተደዋወልካ፣ ናይ ዘሎ ዓይነት ኣብ ዓለም ሕጂ እኳ ምድዋል ኣይድልን እዩ ሓቂቀተን። ጉግል ስጋብ ዝሃለወ መግቢ ኣሰራርሓ፣ ያዕኒ ተፈኑን ፊ ጠቢኽ። ኣብዚ ወርሒ እዚ ጓል ኣንስተይቲ ኣብዚ መጥበኽ ያዕኒ ጌራቶ ዘይትፈልጥ ኣብቲ ዓመት ሙሉእ መጥበኽ እያ መግቢ ትሰርሕ ማለት እዩ። ሌሽ? ንምንታይ እዩ ዝኩሉ ኣይርደአካን እዩ። ሃል ንሕና ረመዳን መፂኡ ንመግቢ ክንሰርሐሉ እዩ ወንመግቢ ንክንበልዐሉ እዩ? ያዕኒ ኣወለን ክንፈልጥ ኣለና እቲ መቅሱድ ረመዳን ንምንታይ እዩ። ያዕኒ እሽማዕና ንሕና ኣብ ረመዳን፣ ያዕኒ ዘሕዝነካ ሰራሐተን ንሕና ሓታ ከምቶም ኣህለል ኪታብ ከም ዝኾንና ወይ ድማ ከም ተመሳሰልና በዚ እዩ ዝፍለጥ። ንሳቶም ሕጂ ንኣብነት ወላ እኳ እቲ እምነቶም ዝኣምንሉ ኣብ ክሪስትማስ ኢሎም ከብዕሉ ይኹኑ ወላ ኣብ እንታይ እዩ እዚ ናይ ጾም ፋሲጋ ይኹን ወላ ገለ ይኹን ድሕር ርኢና ሕጂ ብሕልፊ ኣብዚ ኤውሮጳ ማለት እዩ፣ ኣብ ካልእ ዓዲ ምናልባት ሓታ ኣብ በዓል ዓድና ከማን ይጾሙ ከማን ዓለል ኣገል ጾም ኣለዎም። በቲ ናቶም ጠሪቃ ወበቲ ናቶም እምነት ይጾሙ እዮም። ኣብዚ ጾም የለ ወላ ገለ የለ። ኣብቲ ክሪስማስ ክኸውን ከሎ ኣብቲ ዘኽብርዎ ብጀካ ናይ ብልዕን ናይ ሃድያ ምውሃሃብን ናይ ክዳንን ናይ መስተ ምስታይን ናይ ገለን ተዘይኮይኑ ካልእ የለን። ያዕኒ መዓል ኣሰፍ ንሕና ከማነይ ሮመዳን ዳርጋ ተቅሪበን ከምኡ እዩ ኮይኑ። ያዕኒ ከሲር ምን ናስ ኢላ መን ረሒመ ላህ፣ ያዕኒ ረቢ ዝወፈቆ ረቢ ዝሃቦ ዳ እዩ ኣብ ረመዳን ብትኽክል መንገዲ ገይሩ ዝጾሞ እምበረይ ዝበዝሕና ኣይንጾሞን ኢና ረመዳን ከማ የንበቒ። ኣብ ሙሰልሰላት ክሓልፍ ተኾይኑ ወይ ከዓ ንኢ እሳቶም እውን ጠብዓን እቶም ኣዕዳእ ልእስላም ነዚ ወርሒ እዚ ኮንቲ ንክሓልፍ ኣብ ህይወትና ዘይገብርዎ ፃዕሪ የለን። ወፍዕለን እሳቶም ተወፊቆም። ያዕኒ እዚ ኩሉ ኣነ እየ ዝብል ሙሰልሰላት፣ እዚ ኩሉ ኣነ እየ ዝብል ማዕርፍ በራምጅ ገለመለ ኣብ ረመዳን ንረመዳን እዮም ዝዘጋጅዎ። ወከኢኑ ረመዳን እዚ ናይ ሙሰልሰላት ወርሒ እዩ ያዕኒ። ወሊዛሊክ ደቂ ኣንስትዮ ከዓ ንኢ ብሕልፊ ኣይትግበራ፣ ኣይትጠብኻ፣ ኣይትስራሓ መግቢ ወይ ሰብ ኣይትብልዑ ማለት ኣይኮነን። ላኪን ሃደፍ ልእስላም እዚ ሃደፍ ረመዳን መፂኡ ዘሎ ብተኸኣለ መጠን ነቲ ዘንቢ ኣኪብናዮ ዝነበርና 11 ወርሒ ሲ ንዕኡ ክንኸፍፍ ክነቃልል ደኣ እምበረይ ከብድና መሊስና ካብቲ ዝነበሮ ምዕባይ መሊስና ምዕባይ ክንውስኸሉ፣ ኪሎና ካብቲ ኪሎ ዝነበረ ኪሎ ክንውስኸሉ ኣይኮነን። ማዕለሽ ያዕኒ፣ መዓል ኣሰፍ፣ እቲ ኣውዳዕና ኩላትና ከምኡ ስለ ዘሎ እየ ዝብል ዘለኹ። ያዕኒ፣ ኣብ ኩሉ ዓዲ እዩ ከዓኒ ብዙሕ ሰብ ከማነይ ረመዳን ናይ መግቢ ረመዳን እዩ ዝመስሎ እቲ ካልእ ሰብ፣ እቲ ኣስላማይ ዘይኮነ ማለት እዩ። ወያሬት ከማነይ እቲ መግቢ ተሰረሐ ኩሉ ይብላዕ ያሬት ይኸውን። ላኪን መዓል ኣሰፍ ሓሙሽተ ሽዱሽተ ሸውዓተ ዓይነት ይስራሕ፣ ላኪን ሰብ ብዓይኑ ርእዩ ይጸግብ ወይ ካብቲኣ ጥዕም ጥዕም ኣቢሉ ይገድፍ። ጠብዓን እንድሕር መግቢ ነብዝሕ ኮይንና፣ ከመይ ጌርና ኢና ተራዊሕ ክንሰግድ? ከመይ ጌርና ኢና ዒባዳት ክንገብር ድሕሪ ኢፍጣር ማለት እዩ? ሙስተሒል። ኩላትና ድኻም ክስምዓና እዩ ወይ ኮፍ ኢና ክንብል ማለት እዩ። ወሊዛሊክ እቲ ረመዳን ክበሃል እንከሎ፣ ያዕኒ እንታይ እዩ እቲ ሃደፍ ናይ ረመዳን እንድሕር ፈሊጥና፣ ፍጹም ናብ ከምዚ መንገድታት ኣይንኸይድን ማለት እዩ። ወካሰተን ኣልመርኣ ከዓኒ ሙሉእ ዓመት ከይኣኽላ ንደቃ ክትብል፣ ንገለ ክትብል፣ ንሰብኣይ ክትብል ኣብ ገዛ ዝኩሉ ላዕልን ታሕትን እንዳበለት ሙምኪን ጠብዓን ኣጅሪ ክተበላ እዩ ዝኩሉ ሊላህ ንንያ እንድሕር ጌራ ማለት እዩ። ወላኪን መዓ ዛሊክ ይምኪን ኣብቲ ዒባዳ ናሃታ ሓታ ሶላታ ከማነይ ሙምኪን ሙተኣኽር ትሰግዶ ወሙምኪን ኣይትቐርእን ቁርኣን፣ ሙምኪን ብዙሕ ነገር ኣሕሊፋ እንደገና ኣብ ረመዳን ከኣ እቲ ዓቢ ዕድል ዘለዋ ክትጥቀመሉ ዝግባኣስ ኣብ መጥበኽ ተሕልፎ። ቢላህ ዓለይኩም። ያዕኒ ዓዲ ከምቲ ኩሉ ግዜ ንሰርሖ ማለት እዩ፣ ከምቲ ኩሉ ግዜ ንበልዖ ኖርማል ኣብ ዓመት ሙሉእ። ማዕለሽ ቁሩብ ትለይ ኤክስትራ ተገበርና፣ ሾርባ ኢልና፣ ተምሪ ኢልና፣ ሳምቡሳ ኢልና፣ ኦኬ። ካብኡ ዝሓለፈ ግን ንላዕሊ ሲ ንምንታይ እዩ ስጋብ ከምዚ ዝኸውን? ስጋብ ከምዚ ንራቐቕ ብመግቢ ምብላዕ ሲ፣ ያዕኒ፣ ከኢኑ ህወ ሃደፍ ናይ ረመዳን፣ ከኢኑ ንሱ እዩ፣ ያዕኒ፣ ኣልቡቕያ ሊረመዳን ኣይኮነን። ረመዳን እቲ ቀንዲ ንዒባዳን ንቁርኣን ክንቀርአሉን እስትቕፋር ክነብዝሓሉን ኸይሪ ስራሕ ክንሰርሓሉን ዳኢ እምበረይ ንኸምዝታት ዓይነት ኣይኮነን እቲ ሃደፉ ማለት እዩ። ንኣብነት መሰለን ገሊኡ ሰብ ሳምቡሳ ተዘይበሊዑ ረመዳን ዘይስምዖ ሰብ ኣሎ። ስብሓንላህ። ወሊዛሊክ እቲ በርናመጅ ክንገብር ዘለና ከመይ ጌርና ኢና ረመዳን ክንሕልፎ? እቲ በርናመጅ ብሕጅኡ ብሕልፊ ኣኸዋት ኣልከሪማት ኣልፋዲላት ክንሓስባሉ እዩ ዝግበአን ማለት እዩ። ለኣኑ ሙምኪን እንድሕር ሕጂ ብዚ እዋን እዚ መሰለን ካብ መዓልቲ መዓልቲ ረመዳን፣ እንታይ ሽሙ፣ ሳምቡሳ መሰለን ትጠቕልል ናይ ግድን እንድሕር ኮይኑ፣ ቅድሚ ረመዳን ምምፅኡ ብዙሕ ሳምቡሳ ጌራ ኣብ ፍሪጅ ክተቕምጦ ትኽእል እያ። ኣብ ኩሉ ዓለም ዳርጋ ኖርማል እዩ፣ ፍሪጅ ዘይብሉ ዳርጋ ሰብ የለን ማለት እዩ። ተቐምጦ ደሓረይ ክመፅእ እንከሎ ረመዳን ማለት እዩ። ጠብዓን ብዙሕ ከይጀመረ ረመዳን ከይኣተወ ማለት እዩ። ምናልባት ብሰሙን ጌራ ትፀንሖ ተቐምጦ፣ ጃሂዛቶ ኩሉ ዘድልያ ነገር ጃሂዛ ትፀንሕ። ደሓረይ መዓልታዊ ክኸውን ከሎ ኣውፅኣቶ ትፀንሕ፣ ድሕሪኡ ይጥበስ፣ ሓድሽ እዩ ዝመስል። ከምኡ ጌራ ግዜኣ ኣይተጥፍእን እያ ማለት። ኣማ መዓልቲ መዓልቲ ረመዳን ሳምቡሳ ክትጠቕልል ግን መዓስ እያ ክተርክበሉ ነቲ ካልእ ነገር ማለት እዩ። ፈእዚ በርዶ ሓደ ካብቲ ክንሓስበሉ ዝግበኣና ንኣኸዋትና ማለት እዩ። ለኣኑ ሙምኪን እቶም እኽዋ ኩሉ ግዜ ጃህዝ ጥራይ ስለ ዝኾነሎም ንዓቶም ኣብ ስታት ኣየጥፍእዎም። ንሳቶም መብዛሕትኡ ግዜ ቁርኣን ይቐርኡ፣ መስጊድ ይኸዱ፣ ጀማዓ ይሰግዱ፣ ተራዊሕ ይኸዱ። ንሕና ከማነይ ኣብዚ እዋን እዚ ኩሉ ያዕኒ ቅድድም እዩ ክኸውን ዘለዎ፣ ነቲ ዓመል ልኸይር ቅድድም ዳ እዩ ክኸውን ዘለዎ እምበር፣ እቶም ኢኽዋ ወይ ድማ እቲ ሰብኣያ ይኹን ደቃ ይኹን ከዓኒ ክተሓባበርዋ ክሕግዝዋ ይግብኦም ማለት እዩ። ወይላ ምሽ ኩሉ ተጸባያይ ጥራይ ክኸውን የብሉን። ከማን ኣዴና፣ ሰበይተይ፣ እሳ እውን ኣብቲ ዒባዳ ክትጥቀም ኣለዋ፣ ንሳ እውን ኢሉ ዝሓስበልካ ሰብ ክህሉ ኣለዎ እምበረይ፣ ጥራይ ከብዶም ከይጎድሎም ሓንቲ መዓልቲ ገለ ነገር እንድሕር ኣጉዲላ ንምንታይ ደኣ ሎማዓንቲ ዘይገበርኪ ኢልካ ቆይቂ ወይ ድማ ሕማቕ ከስምዕዋ ጽቡቕ ኣይኮነን። እንታይ ደኣ ንዓኣ ከማነይ ንዒ ናብቲ ዒባዳ ኣጸቢቕኪ ድፍኢ፣ እቲ ካልእ ወላ ሓንቲ ነርክበሉ ኢና፣ ክንተሓጋገዝ ንኽእል ኢና፣ ጸገም የብሉን ዝብል ንሊላህ ኢሉ ዝተሓባበር ሰብ ክረኽባ ኣለወን ኣኸዋት ማለት እዩ። ምኽንያቱ እዚ ወርሒ እዚ ዕጥቅ ምነናር ኣለዎ፣ ክንርስዕ የብልናን። ካብ ሓዊ ዕጥቅ፣ ያዕኒ ነጻ ንኾነሉ ማለት እዩ። ረብል ዓለሚን ዑተቃ ካብ ሻህር ረመዳን፣ ኣብቲ ሻህር ረመዳን ምን ዑተቃኢሂ ይግበረና። اللهم آمين. فيه ليلة مباركة تستغفر الملائكة ويتضاعف الأجر والثواب، أوله رحمة أوسطه مغفرة إلى آخره ማለት እዩ። ስለዚ ኣብዚ ወርሒ እዚ መላኢካ ዘስተቕፍሩልካ፣ ራሕማ ዘለዎ፣ መቕፊራ ዘለዎ፣ ዕጥቂ ምነናር ዘለዎ ስለ ዝኾነ ናይ ግድን ተኽጢጥ ክህልወና ኣለዎ ማለት እዩ። ብሕጅኡ ከዓኒ ሻዕባን ኣትዩ ኣሎ ሕጂ፣ ብሕጅኡ ክንዘጋጀው ኣለና፣ ክንሰምዕ ኣለና። ናይ ዲን ዝኾነ ኩሉ ግዜ ክንሰምዕ ኣለና። ብዛዕባ ረመዳን እውን ተኻኢሉ ብዙሕ ነገር ክንመሃር ኣለና። ሕጂ ዩቱብ ኣሎ፣ ብዙሕ ነገር ክንሰምዕ ንኽእል። ቁርኣን ኩሉ ግዜ ክንሰምዕ ኣለና ብሕጅኡ ማለት እዩ። ተፍሲር ብዛዕባ ሓንቲ ኣያ ንኣብነት ብዛዕባ ረመዳን ይኹን ብዛዕባ ካልእ ትገልጸልና። ለኣኑ ቁርኣን ምቕራእ ጥራይ ዘይኮነ ተደቡር፣ ማዕና ምፍላጥ ናሃቱ፣ ትርጉሙ እንታይ እዩ፣ እቲ ኣሕካም ናሃቱ ዝብል እውን ክንዘጋጀወሉ ኣለና ማለት እዩ። ቀጺልና ከዓኒ ኩሉ እቲ መጃልስና ረቢ ዝፈትዎ መጃልስ ክኸውን ኣለዎ ማለት እዩ። ያዕኒ ዚክሪ ዘለዎ፣ ዱዓ ዘለዎ፣ ኣምሪ ብልማዕሩፍ ናሂ ዓን ልሙንከር ዘለዎ ክኸውን ኣለዎ። ምኽንያቱ ዓሻን ክንጥቀመሉ እቲ ግዜና ኣብ ጽቡቕ ንክኾነልና ማለት እዩ። ጠብዓን ከምቲ ዝበልናዮ ሓደ ሰብ ሙሉእ ዓመቱ ዚክሪ ዘለዎ ናይ ረቢ እንድሕር ኮይኑ፣ ኣዝካር ሰባሕ ወልመሳእ ዝገብር፣ ዝቐርእ፣ ኩሉ ግዜ ረቢ ዝዝክር እንድሕር ኮይኑ፣ ረመዳን መጺኡ ከማነይ ኣይከሸግሮን እዩ ማለት እዩ። ያዕኒ ጠቢዒ ኣብቲ ዒባዳ ክኣቱ እንከሎ እቲ ናይ ረመዳን ቂማ ስለ ዝፈልጥ ከዓኒ ዕጽፊ ዕጽፊ ይገብር ማለት እዩ። ኢጅትሃድ ይገብር፣ ከምቲ ረሱል ስ ሰለም ዝገብሮ ዝነበረ ማለት እዩ። ረመዳን ተዓጢቑ ሸጥ ኢሉ፣ ከምዚ እንታይ እዩ ዝበሃል፣ መዓንጠን ኣሲረን ይበሃል ምሽ፣ ሸጥ ኣቢሉ እቲ እስትዕዳድ ካብ መጀመርታ ጀሚሩ ይጸውም ነይሩ ማለት እዩ፣ ምስ ዒባድኡ ምስ ኩሉ። እንደገና ኣብቲ መጠረሽታ 10 መዓልቲ መጨረሻ ክኸውን ከሎ ናይ ረመዳን ከዓ ካብቲ ዝነበረ 20 መዓልቲ ዝጸሞን ዝገብሮን ዝነበረ ዕጽፊ ከዓ ይውስኸሉ ማለት እዩ። ለኣኑ ኩሉ መዓልቲ ናይ ረመዳን ኣገዳሲ ስለ ዝኾነ፣ ወካሰተን ከዓ እቲ ዓሸረ ኣልኣዋኽር ድማ ዓቢ ነገር እዩ ማለት እዩ። ሊዛሊክ ኣብዚ ወርሒ እዚ ሰደቃ ምብዛሕ፣ እንተተኻኢሉ ናብ ዑምራ ምኻድ፣ ዚያረት ቤቱላህ ሓራም ማለት እዩ። ሰደቃ ጃርያ ምውፃእ፣ ብዙሕ ነገር ናብ ኸይር ዝወስድ ነገራት ምብዛሕ ንኽንገብር ኢልና ከማነይ ሓታ ብሕጅኡ ንያ ክንገብር ኣለና ማለት እዩ። ኣብቲ ወርሒ እሱ ከዓ ኣትዩ ክገብሮ እንከሎ ከዓ እቲ ኣጅር ናሃቱ ረብል ዓለሚን ዕፅፊ ይገብረሉ። ስለዚ ረሱል صلى الله عليه وسلم ንኣብነት እንታይ ኢሉ ብዚ ሓዲስ እዚ ማለት እዩ? ويكفيك في ذلك المعنى في هذا الحديث الخطير، فعن أبي هريرة رضي الله عنه أن النبي صلى الله عليه وسلم صعد المنبر فقال: آمين، آمين، آمين. قيل: يا رسول الله، إنك صعدت المنبر فقلت: آمين، آمين، آمين. فقال: إن جبريل عليه السلام أتاني فقال: من أدرك شهر رمضان فلم يغفر له فدخل النار فأبعده الله، قل آمين، فقلت آمين. ስለዚ እንታይ ማለት እዩ? ስጋብ ክንደየናይ ሓደገኛ ምዃኑ እዩ ዘርእየና ማለት እዩ። ሓደ ሰብ እዚ ወርሒ እዚ መፂዎ ካብ ጀሃነም ዘይረሓቐ ክንደየናይ ሓደገኛ ኩነታት ከም ዝኸውን። جعله الله خطرا يهدد من يستهين برمضان ولا يستعد له استعدادا حقيقيا. እንታይ እዩ ዘርእየና? ነቲ ረመዳን ሲ ዘይምዝግጃው፣ ፅቡቅ ጌርካ ዘይምፃው። ይኣኽ ክንደይ እስላማይ ኣሎ ዘይፀውም ረመዳን። ተኸየሉ፣ ምሽ እስትዕዳድ ክገብር ኣይፀውምን ኣስለን ረመዳን። ولذلك تجد أن تحصيل المغفرة في هذا الشهر الكريم ليس أمرا هامشيا يمكن الاستغناء عنه، بحيث أننا إذا حصلنا فهو خير وإن لم نحصلها لم نخسر شيء ከይመስለና። ምኽንያቱ ኣብዚ ረመዳን እዚ ሲ ተኸሲብና ጽቡቕ፣ ተዘይኸሲብና ደሓን ዝበሃለሉ ነገር ኣይኮነን። ብጣዕሚ ሓደገኛ ነገር ማለት እዩ። ረመዳን መጺኡ ዕትቅ እንድሕር ዘይኮንና፣ እንድሕር ረቢ ዘይቀፊሩልና፣ ብጣዕሚ ኣብ ሓደገኛ ኩነታት ከም ዘለና ክንፈልጥ ኣለና ማለት እዩ። ለኣኑ ረሱል ሰለላሁ ዐለይሂ ወሰለም ኢሉ፣ ያዕኒ ጅብሪል መጺኡ ሚንበር ምስ ወጸ ማለት እዩ፣ ኣሚን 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 ኢሉ። ደሓር ኢሎሞ ሰሓባ፣ ኣብ ሚንበር ነርካሲ ኣሚን ኣሚን ኢልካ ሰሚዕናካ ሰለስተ ግዜ ኢልዎም። እወ፣ ጅብሪል መጺኡ ኢሉኒ፣ ሓደ ሰብ ወርሒ ረመዳን ዘርከቦ እሞ ዘይተቐፈረሉ፣ ረቢ ዘይቕፈረሉ፣ ፈደኸለ ናር፣ ያዕኒ ፈኣብዓደሁ ላህ። እዚ ሲ ረመዳን መጺእዎ ሲ ረቢ ዘይቀፈረሉ ሓዊ ኣትዩ ረቢ ልዓለሚን ኣርሒቕዎ ማለት እዩ። ቁል ኣሚን፣ ኣሚን ኢሉኒ፣ ኣሚን ኢለ፣ ፈቁልቱ ኣሚን ኢሉ ማለት እዩ። ስለዚ ብጣዕሚ እስትዕዳድ ጥራይ ዘይኮነሲ ብጣዕሚ እንዳፈራሕና ክንቅበሎ ዝግብኣና ወርሒ እዩ ማለት እዩ። ኣገዳሲ ወርሒ እዩ ንኹላትና። ለኣኑ ክቕፍረልና እንዳተኸኣለ እንዳሃለወ እንድሕር ከምቲ ግቡእ ዘይጌርናዮ ከይተቐፈረልና ወልዕያዙ ቢላህ ኣብ ጀሃነም ንኣትወሉ ክንከውን ስለ ዝኽእል ረቢ ነስተዒዙሁ ወኣን ዩጂረና ካብ ናር ጀሃነም ወልዕያዙ ቢላህ። ኣላሁመ ኣሚን። ስለዚ ቀንዲ እንታይ እዩ ክኸውን ክመጽእ ዘለዎ ማለት እዩ? ኢስላሕ እቲ ዓላቃ ናህና፣ እቲ ርክብና ምስ ረቢ ክስተኻኸል ኣለዎ ማለት እዩ። ኣን ቱስሊሕ ዓላቀተከ ቢላህ ቀብለ ኣን ተድኹል ረመዳን። ረመዳን ከይመጸ እቲ ርክብ ዘሎ ምስ ረቢ ክዕረየ ኣለዎ ማለት እዩ። ለኣኑ ረመዳን ፈትሑን ሚነላህ፣ ያዕኒ ረመዳን ማለት ያዕኒ ረብል ዓለሚን ዝፈትሐልካ ነገር ማለት እዩ። ለይሰ ኣዩ ኣሐድን የናሉ ሃዘል ፈትሕ። ረቢ ዝሃቦ ተዘይኮይኑ ኩሉ ሰብ ኣይኮነን ዝረኽቦ እዚ ወርሒ እዚ እቲ ኣጅሩ ማለት እዩ። ኣብነት ሓደ ነገር ዓቢ ነገር ኣለዉ ክትረኽቦ ትኽእል ኢሎምኻ ንኣብነት ከምዚ ተጌርካ፣ ከምዚ ተጌርካ፣ ከምዚ ተጌርካ ክትበጽሕ ኢኻ ይብሉኻ ምሽ? ኩሉ ሰብ ኣይኮነን ዝኽእሎ። ምናልባት ዝብርትዖ ክኸውን ይኽእል፣ ምናልባት ዓቕሚ የብሉን ክኸውን ይኽእል፣ ምናልባት ብተፈላለየ ምኽንያት ዘይክበጽሖ ይኽእል እዩ። ወሊዛሊክ ረመዳን ከኣ ከምኡ እዩ ነፍሰ ሸይ። ረብል ዓለሚን ዓቢ ነገር እዩ ኢሉና፣ ላኪን ረቢ ተዘይወፊቑና፣ እቲ ዘንብና እንድሕር ዓጋቲ ዘይኮይኑና፣ ዝኑብ ናህና ከማን ዓጋቲ ክኾነና ይኽእል እዩ ካብ ብዙሕ ነገር ኸይር ነገር። ፈላ ቡድ ኣን የኩን በይነከ ወበይነ ላህ ዓላቀ ጠይባ ፊ ጣዓት ወጅትናብ ልመዓሲ ሓታ የፍታሑ ዓለይካ ቢሰበቢሃ ፊ ረመዳን። ስለዚ ካብ መጀመርትኡ ካብ ኣሳሱ ጽቡቕ ርክብ እንድሕር ኣልዩካ ምስ ረቢ ዳ እዩ ረመዳን እውን ክስተኻኸል ዝኽእል እምበር፣ እንድሕር ኣሳሰን ካብ መጀመርታ ምስ ረቢ ዓላቕኡ ኸርባን እንድሕር ኮይኑ፣ ጠብዓን ኣብ ረመዳን ክዕወት ኣይክእልን እዩ። ንኣብነት ብዙሕ ብዙሕ መዓሲ ኣሎ። ንኣብነት ብዙሕ መዓሲ ደቂ ሰባት ዝገብሮ ዘንቢ ሰብ ዝሪኦን ሰብ ዘይሪኦን ተሓቢኡ ሰብ ዘይሪኦ ረቢ ዝሪኦ ጥራይ ዝገብሮ ነገራት ኣሎ ብዙሕ ነገር መሰለን። ወሊዛሊክ እዚታት ከማነ ክዓግቶ ይኽእል እዩ። ፈቢታሊ ናይ ግድን እቲ ዓላቃ መዓ ኣላህ ስብሓን ወተዓላ ካብ መጀመርታ ትኽክል ክኸውን ኣለዎ ማለት እዩ። ወሊዛሊክ ኣይጠቅምን እዩ። ያኒ ሓደ ሙናፊቅ እንድሕር ኮይኑ ኣብ ረመዳን ክሰልሕ እዩ ክበሃል ኣይክእልን እዩ። ለኣኑ እቲ ኒፋቅ ናሃቱ እቲ ተውባ የድልዮ ማለት እዩ። ካብ መጀመርታ ክስተኻኸል ኣለዎ መታን ረመዳን ክዕወተሉ ማለት እዩ። ወሊዛሊክ ኣልሙናፊቅ ሓታ ኣብ ረመዳን ከማነይ ምስ ሰብ ኣምሲሉ ዘይጾመ ከም ዝጾመ ኮይኑ ክቐርብ ይኽእል እዩ። ሊዛሊክ እቲ ንያን እቲ ዓመል ሳልሕን እቲ እስላሕ ካብ መጀመርትኡ ሳልሕ ምዃን ኣገዳሲ እዩ። ለኣኑ እዚኦም ኣህለ ሰላሕ ኣህለ ኸይር እዞም ሓሙስን ሰኑይን ዝጾሙ መሰለን ኣያም ተሽሪቅ ዝጾሙ ሰባት ማሻ ኣላህ ረቢ ዝሃቦም ረመዳን ንዓኣቶም ሳህል እዩ ዝኸውን። ለኣኑ ጡለ ሰና ሙሉእ ዓመት ዝጾምዎ ናፊላ ረብል ዓለሚን ይባርኸሎም ብኡ ከማነይ ረመዳን ክጥቀምሉ ማለት እዮም። ከምዚ ከማና ከምኡ ዘይገብር ግን ረመዳን ክብርትዖ ይኽእል ማለት እዩ። ወሊዛሊክ ወማ ተውፊቅ ኢላ ቢላህ፣ ረቢ ተዘይወፊቁና ረመዳን ከይተጠቐምናሉ ከማነይ ክሓልፈና ይኽእል ማለት እዩ። ዓቢ ዕድል ረቢ ሂቡና ክንተሓስበሉን ክንመራመረሉን ይግብኣና። ረመዳን ሓቂቀተን ያኒ ሓንሳእ ሓንሳእ ቃላት እዩ ዝሓጽረካ ንክትገልጾ ብዛዕባ ረመዳን። ረመዳን ክበሃል ከሎ ያኒ ኩሉ ኣካላትካ ያኒ ብዛዕባኡ ዘሕስበካን ዘቃሳቕሰካን ዚክራያት ዝመጸካን ብዙሕ ነገር ኣሎ። ስብሓንላህ ንሕና ኣብዚ ኤሮጳ መጀመርታ ጋና ሕጂ ከምዚ ሕጂ ኖርማል ከይኮነ ማለት እዩ፣ ብዙሕ ኣስላማይ ኣብቲ ዲን ከይተመለሰ ወይ ድማ ሰብ ኣስላማይ ከይበዝሐ፣ መሳጊድ ሕጂ በዚሑ። መጀመርታ ይዝከረኒ ኣብዚ ዓዲ ረመዳን ክንፀውም ከለና፣ ያዕኒ ሓቂቀተን ዳርጋ ዝፀውም ሰብ ኣይነበረን። ክንደይ ኣስላማይ ነይሩ ረመዳን ኣይፀውምን ነይሩ። እንታይ እዩ ረመዳን ምፃም ከይብለና ነይሩ ገሊኡ ሰብ። ያዕኒ ስጋብ ሰዓት 10 ረመዳን፣ መቕሪብ ማለት እዩ፣ ክተፍጥር ከለኻ ሰብ ይገርሞ ነይሩ። ያዕኒ እንታይ ኣድለየ ኮይኑ እዩ ዝምፃም ከኒ? ያዕኒ ወከኢኑ ረቢ የለን። ያዕኒ ስብሓንላህ ስጋብ ከምኡ እዩ ነይሩ። ረመዳን ማለት ተራዊሕ ምስኡ ተተሓዘ። ስብሓንላህ፣ ያዕኒ ረመዳን ድሕር ኣብ መስጊድ ከድና ተራዊሕ ዘይሰጊድና ረመዳን ኣይስምዓና ነይሩ። ለኣኑ ኣብ ኩሉ ቦታ ረመዳን ጾም የለን ብጀካኻ ማለት እዩ። ኣብ ስራሕኻ ይምኪን ንስኻ ጥራይ ትኸውን፣ ወላ መዓት ኣስላም እንዳሃለዉ። ፈብታሊ ያዕኒ ከምቲ ኣስላማይ ኣብ ዓዲ ኣስላም ኮይኑ ዝጾሞ ስምዒት ኣይኮነን። ንሕና ያዕኒ ብጣዕሚ ብዙሕ ጻዕሪ ንገብር ነርና መታን ረመዳን ክስምዓና። እቲ ኣሃም ሸይ ከኣ ተራዊሕ እዩ ነይሩ ማለት እዩ። መስጊድ ኬድካ ተራዊሕ ምስጋድ እሱ እዩ ያዕኒ ንዓና ረመዳን ኮይኑ ይስምዓና ነይሩ። ያዕኒ ኣነ ተመሊሰ ክሪኦ ከለኹ ስብሓንላህ፣ ያዕኒ ስብሓንላህ፣ ያዕኒ ኣብቲ እዋን እቲ ከማነይ ሓንቲ መስጊድ እያ ነይራ። እዚ ኩሉ ሰብ ኣብ ሓንቲ መስጊድ እዩ ዝእከብ ነይሩ። ካብ ተፈላለየ መንገዲ፣ ካብ ርሑቕ ቦታ ይመጽእ፣ ካብ ቀረባኡ ጥቐኡ ዝቕመጥ። ሕጂ ግን ማሻኣላህ ኣብ ዝኾነ ቦታ ተቕሪበን ኣብ ኩሉ ሓይ ማለት እዩ ኣብ ስዊድን መሳጊድ ኣሎ። ኣብ መሳጊድ ኮይኑ ተራዊሕ ክሰግድ ይኽእል፣ ወይ ከኣ ኣብዚ ቤት ትምህርትታት የካርዩና ማለት እዩ ኣብ ረመዳን። ኣብኡ ከኣ ኣብቲ ናይ ርያዳ ዝፃወትሉ ቆልዑት ኣብቲ ቤት ትምህርቲ ኣብኡ ሰብ ይሰግድ ማለት እዩ። ንዕማ ሎሚ ዘሎ ዓቢ ንዕማ እዩ ማለት እዩ። ሽዑ ኣብቲ እዋንቲ ኣይነበረን ዝኹሉ። ቆልዑት ሒዝካ ከይትኸይድ ከኣ ስብሓንላህ ኣብቲ እዋንቲ ዝሕዘልካ የብልካን። ያዕኒ ለይቲ ኣደቂስናዮም ንተራዊሕ ንኽነርክብ ንኸይድ ነርና። በስ ረቢ ሓፍዞም ነይሩ ስብሓንላህ። ተመሊስካ ሕጂ ክትሪኦ ከለኻ ያዕኒ እቲ ንረቢ ንኽተረዲልካ ስለ ትገብሮ ረቢ ሓፊዝዎም እምበር ሙምኪን ክንደይ ሓዋድስ ምተረኸበ ነይሩ ማለት እዩ። ላኪን ስብሓንላህ ያዕኒ ኣደቂስካዮም መቕሪብ ትኸይድ፣ ሰጊድካ ድሕሪ 2 ሰዓት ወይ ገለ ትመጽእ፣ ያዕኒ ተስተውድዕሆም ያዕኒ ፊ ኣማነቲላህ፣ ኣማና ንረቢ ገዲፍካዮም ትኸይድ። ወላሂ ሓንቲ ከይኮኑ ይጸንሑና ነይሮም። ወስብሓንላህ ያዕኒ እሱ እዩ ንዓና ያዕኒ እቲ ረመዳን ስምዒት ዝህበና ነበረ። ማዓ ዛሊክ ንሰርሕ ነርና፣ ስራሕ ንንግሆኡ ከድካ ትሰርሕ። ወሊዛሊክ ያዕኒ ስብሓንላህ ረመዳን ማለት ለሁ ዚክራያት፣ ብዙሕ ዚክራያት ዘለዎ ማለት እዩ። ጠብዓን ኣብቲ ዓዲ እስላም ዘለኹምን ንሕና ኣብ ኤሮጳ ዘለናን ኣብ ኣሜሪካ ዘለውን ከማን ተፈላለየ ስምዒትን ተፈላለየ ኩነታትን ተፈላለየ እንታይ ሽሙ እንድዩ ዘለዎ። ላኪን እቲ እስላማይ ኩሉ ሰብ ብዛዕባ ረመዳን ተሓቲትካዮ ተቅሪበን ነፍሲ ሽዑር ወይ ድማ ሓደ ዓይነት ስምዒት እዩ ክገልጸልካ ዝኽእል። ወሊዛሊክ ረብል ዓለሚን ካብቶም ኣብዚ ወርሒ እዚ ዝዕወቱን ብዙሕ ኣጅሪ ዝረኽብሉን ብዙሕ ዝቐስምሉን ተውባ ዝገብርሉን ረቢ ይግበረና። ኣላሁመ ኣሚን። ኩላትና ብዙሕ ዘንቢ እዩ ዘለና፣ ብዙሕ ዘንቢ ኢና ጌርና። ረቢ ዓፉ ይበለና፣ ረቢ ይቐፍረልና፣ ረቢ ብራሕመቱ ይረኣየና፣ ኣብቲ ሓቂ መንገዱ የጽንሓና፣ ወሑስኑል ኺታም ረቢ ይሃበና። ኣላሁመ በልቕና ረመዳን። ኣነ ይምኪን ብዙሕ ዓመታት ረመዳን ይሕስበካ እዩ፣ ላኪን ከምዚ ረመዳን ናይ ለብዘበን ማ ኣዕርፍ ስፔሻል ኮይኑ ተሰሚዑኒ። ወሊዛሊክ እንታይ ኢኻ ከም ትዛረብ ከማነይ የሕስበካ ማለት እዩ። ረመዳን ክበሃል እንከሎ ኣብቲ ወርሒ ንሱ ከዓ ብዙሕ ነገር ረብል ዓለሚን ዝውስነሉ ኣብ ህይወትና ነገር ስለ ዘሎ ረብል ዓለሚን ኸይሪ ይቐድረልና፣ ኸይሪ፣ ሑስነል ኻቲማ ኣብቲ ሓቂ መንገዲ ረብል ዓለሚን ይግበረና። ኩሉ ግዜ ሞትና ኣይተርፈናን እዩ። ናብቲ ሓቂ ዘይተርፍ ጉዕዞ ስለ ዘለና ነስኣል ኣላህ ስብሓን ወተዓላ ረመዳን በሊቑና ጾይምና፣ ኩሉ ግዜ ኣብቲ ሓቂ መንገዲ ኣብቲ ዝፈትዎ ረብል ዓለሚን ገይሩ የጽንሓና። ነስኣል ኣላህ ስብሓን ወተዓላ ኣን ይወፊቀና ሊማ ዩሕብሁ ወየርዳህ። ኣላሁመ ኣሚን። ወኣኽር ዳዕዋና ኣን ኣልሓምዱሊላህ ረብል ዓለሚን። ወሰለ ላሁ ዓላ ነቢይና ሙሓመድን ወዓላ ኣሊሂ ወሳሕቢሂ ኣጅመዒን። ወሰላሙ ዓለይኩም ወረሕመቱላሂ ወበረካቱ።